ሻሎም ሻሎም ቤተሰብ፣ እግዚኣብሔር ኣምላኽ ሰላም ጸጋ ናይ ክርስቶስ ምስ ኩልኹም እዩ። ከመይ ጸኒሕኩም? ኣነ ሓኹም ሰላሓዲን እየ። እዚ ዝበለጸ ቃል ንዝበለጸ መዓልቲ ዝብል ንግሆ ንግሆ ዝወርድ ፕሮግራምና እዩ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና። ሎሚ ንካፈሎ ቃል ስርዓት ዘለዎ ኣእምሮ ዝብል እዩ። ስርዓት ዘለዎ ኣእምሮ። ርኢኹም፣ ኣብ ናይ ክርስትና ጉዕዞ ካብቲ ሓደ ንክርስትና ብትኽክል ክንነብሮ ዝገብረና ስርዓት ዘለዎ ኣእምሮ እንተ ደኣ ኣለና ኮይኑ እዩ። ምኽንያቱ ብጣዕሚ ንሓደ ዕዉት ህይወት ንኽትነብር ኣዝዩ ዓቢ ተራ ዝጻወት ክሳብ ክንደይ ኣእምሮኻ ስርዓት ኣለዎ። ክሳብ ክንደይ ኣእምሮኺ ኣእምሮይ ስርዓት ኣለዎ። ክሳብ ክንደይ ትኽክለኛ ዝኾነ ምሕደራ ዝረኸበ ኣእምሮ ኣለና። ክሳብ ክንደይ ኢና ንኣእምሮናስ ብትኽክል ነመሓድሮ። ሓሳባት ክሳብ ክንደይ ኢና ብትኽክል ኮንትሮል ንገብሮ። መጽሓፍ ክዛረብ ከሎ ኣብ ካልኣይ ጢሞቴዎስ ምዕራፍ 1 ከምዚ ኢሉ ኣሎ። ጥቕሲ 6፣ በዚ ምኽንያት እዚ ኣምላኽሲ መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት ኣይሃበናን እሞ፣ እቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ከተሐድሶ እዘክረካ ኣለኹ። ርኢኹም፣ ኣምላኽሲ መንፈስ ሓይልን ፍቕርን ቅጽዓትን ይሂቡና ኢሉ። እዛ ቅጽዓት ትብል ኣብቲ ናይ እንግሊሽ ማይንድ ሳውንድ ማይንድ ትብል እያ። እዛ ሶፍሮኒሞስ ትብል ቃል፣ ሳውንድ ማይንድ ትብል ቃል፣ እዛ ቃል ኣብዚኣ ጥራሕ እያ ዘላ። እዛ ቃል እዚኣ ብጣዕሚ ዓባይ ቃል እያ። ዩ ሲ፣ መንፈስ ቅዱስ ሲ ሳውንድ ዝኾነ ማይንድ፣ ስርዓት ዘለዎ ኣእምሮ፣ ብትኽክል ምሕደራ ዘለዎ ኣእምሮ፣ ዝተቓነየ ኣእምሮ እዩ ሂቡና። ኣብ ውሽጥና ከምዚ ዓይነት ኣእምሮ እዩ ሒዙልና መጺኡ ጎይታ። ከምዚ ዓይነት ኣተሓሳስባ ከነጥሪ እዩ ምሳና ዘሎ መንፈስ ቅዱስ። ስለዚ ብትኽክል ብቓል ኣምላኽ መሰረት እንተ ደኣ ኣእምሮና ክንከናኸኖ ጀሚርና፣ እዚ ዓይነት ማይንድ ሰት እዩ ዝህልወና። እዚ ዓይነት ኣተሓሳስባ እዩ ዝህልወና። ብዙሕ ግዜ ነቲ ትኽክለኛ ህይወት ከይንነብሮ ዝገብረና ዘይትኽክለኛ ኣእምሮ ስለ ዘለና እዩ። ክሳብ ክንደይ ኣብ ኣእምሮና ንጽህና ኣሎ፣ ክሳብ ክንደይ ኣብ ኣእምሮና ብሉጽነት ኣሎ፣ ክሳብ ክንደይ ኣብ ኣእምሮና ንእምነትና ከለዓዕል ዝኽእል ኣረኣእያ ኣተሓሳስባ ኣለና። ምኽንያቱ ንኹሉ ነገራትና ዲስትሮይ ክገብሮ ይኽእል እዩ እንተ ደኣ ዝተቓነየ ወይ ድማ ስርዓት ዘይብሉ ኣእምሮ እንተ ደኣ ኣለና ኮይኑ። ክሳብ ክንደይ ኢና ኣእምሮና ሓንሳብ በዛ ሓንሳብ በዚ ዝኸደና? ኖ፣ ኖ፣ ኖ። ስርዓት ዘለዎ ኣእምሮ ግን ከምኡ ኣይኮነን። ስርዓት ዘለዎ ኣእምሮ ኣብ ሓደ ነገር ክጸንዕ ዝኽእል እዩ። ስርዓት ዘለዎ ኣእምሮ ብትኽክል ክርእን ክሓስብን ዝኽእል እዩ። ስርዓት ዘለዎ ኣእምሮ ካብቲ ጽሑፍ ወጻኢ ዘይምሕሳብ ዝተላመደ ኣእምሮ እዩ። ስርዓት ዘለዎ ኣእምሮ በቲ ናይ እግዚኣብሔር ምሉእን ባህ ዘብልን ሰናይን ፍቓድ ጥራሕ ዝተሓጽበ፣ ዝተሓደሰ ኣእምሮ እዩ። እዚ ኣእምሮ እዚ ንህይወትና ንእግዚኣብሔር ከም ፍቓዱ ከም ትኸውን እዩ ዝገብራ። ስለዚ መጽሓፍ ቅዱስ ኣብ ሮሜ ምዕራፍ 12 ከም ዝብል ቃል ኣሎ፣ ካብ 1 እንድሕር ርኢኹሞ። እምበኣርሲ ኢሉ፣ ኣሕዋተየ፣ ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ። እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። ርኢኹም፣ ናይ ኣእምሮ መንፈሳዊ ኣገልግሎትኩም እዩ። ኣገልግሎት ኣሎ ብኣእምሮና። ናይ ኣእምሮ መንፈሳዊ ኣገልግሎትኩም እዩ። እቲ ሰናይን ባህ ዘብልን ምሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጡ እምበር ነዚ ዓለም እዚኣሲ ኣይትምሰልዋ ኢሉ። ርኢኹም፣ ክሳዕ ክንደይ ኢና ብምሕዳስ ሓሳብና ንልወጥ? ክሳዕ ክንደይ ኢና ኣብ ኣእምሮና፣ ኣብ ኣተሓሳስባና ካብቲ ናይ ዓለም ኣተሓሳስባ ንወጽእ? ክሳዕ ክንደይ እዩ ኣእምሮና ብሓሳብ መንፈስ ቅዱስ ዝቃነ? ምኽንያቱ እዚ ኣእምሮ እዚ እዩ ንፊልጵ 4:4 ክንነብሮ ዝገብረና። እዚ ኣእምሮ እዩ ብገለ ነገር ከይንጭነቕ ዝገብረና። እዚ ኣእምሮ እዩ ኩሉ ግዜ ብጎይታ ክንሕጎስ ዝገብረና። ምኽንያቱ መጽሓፍ ቅዱስ ክዛረብ ከሎ ከምኡ ኢልዎ ኣሎ። ኣብ ፊልጵ እንድሕር ኬድና ኩልና ምዕራፍ 4፣ ብጎይታ ኢሉ ካብ 4፣ ኩሉ ሳዕ ተሓጎሱ፣ ደጊመ ተሓጎሱ እብለኩም ኣለኹ። እሞ ከመይ ኢልና ኢና ከምኡ ክንገብር እዩ እቲ ሕቶ። ከመይ ኢልና ኢና ኩሉ ግዜ ክንሕጎስ? ክነግረና እዩ ባዕሉ። እቲ ለውሃትኩም ኣብ ኩሉ ሰብ ይፈለጥ፣ እግዚኣብሔር ቀረባ እዩ። እሺ፣ ድሌትኩም ዘበለ ብጸሎትን ልማኖን ምስናይ ምስጋና ኣብ ቅድሚ ኣምላኽ ይፈለጥ እምበር ብገለ ነገር እኳ ኣይትጨነቑ። ብገለ ነገር ከመይ ጌርና ከይተጨነቕና ክንነብር ንኽእል? ብዙሕ ደጨንቕ ነገር ኣብ ዙርያና ከሎ ክነግረና እዩ ባዕሉ ቀጺሉ። እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ድማ ንልብኹም ሓሳብኩም ብክርስቶስ የሱስ ክሕልዎ ኢሉ። ርኢኹም፣ ዝተሓለወ ብክርስቶስ ኣእምሮ ክህልወና ኣለዎ ማለት እዩ። እዚ ኣእምሮ እዚ እዩ ሳውንድ ማይንድ፣ ዝተቓነየ ኣእምሮ፣ ስርዓት ዘለዎ ኣእምሮ ንብሎ ዘለና። እዚ ኣእምሮ ርእይዎ ከመይ ዓይነት ኣእምሮ ምዃኑ። ብዝተረፈስ ኣሕዋተየ፣ ሓቂ ዘበለ፣ ርዝነት ዘለዎ ዘበለ፣ ቅኑዕ ዘበለ፣ ንጹህ ዘበለ፣ ተፈታዊ ዘበለ፣ ጽቡቕ ወረ ዘለዎ ዘበለ፣ ገለ እውን ደግነት እንተኾነ፣ ገለ ንእዶ እውን እንተኾነ፣ ብእኡ ሕሰቡ፣ ብእኡ ሕሰቡ። ኩሉ ግዜ በዞም ነገራት እዚኦም ዝሓስብ ኣእምሮ እዩ ስርዓት ዘለዎ ኣእምሮ። ኩሉ ግዜ ርዝነት ብዘለዎ፣ ቅኑዕ ብዝኾነ፣ ንጹህ ብዝኾነ፣ ተፈታዊ ብዝኾነ፣ ጽቡቕ ወረ ብዘለዎ ኣተሓሳስባ ክሓስብ ዝውዕል ኣእምሮ፣ እዚ ኣእምሮ እዚ ስርዓት ዘለዎ ኣእምሮ እዩ። ሃሌሉያ። ሓንሳብ ብፍቕሪ ምስ ረኣየካ ደጊሙ ብጽልኢ ዘይርእየካ፣ ሓንሳብ ብሰናይ ነገር ምስ ረኣየካ ደጊሙ ብሕማቕ ነገር ዘይግምተካ ኣእምሮ፣ ስርዓት ዘለዎ ኣእምሮ፣ ምስቲ ቃልሲ ልክዕ ዝኾነ ኣእምሮ፣ እዚ ኣእምሮ እዚ ልክዕ ዝኾነ ህይወት ክህበና እዩ። ንስኹም ብሉጻትን ክቡራትን ኢኹም። ስርዓት ዘለዎ ኣእምሮ ብመንፈስ ቅዱስ ኣባኹም ኣሎ። ሻሎም።